ወለድና ብመረረት የዘንትውዎ ከም ዝነበረ፣ ሸዋ ኣብ ልዕሊ ኣብያተ ቤተ ክርስቲያናት ቅርስታትን ትግራይ ዝፈጸምዎ ስርቅን ጥፍኣትን ብጠቕላልኡ እታ ትግራይ እትበሃል ዓዲ ሰብ ከም ዘይተርፋ ካብ ሰረትና ከጥፍኡና ዝዓለሙ እዩ ዝመስል ነይሩ ይብሉ ነይሮም። ሕሉፍ ሓሊፎምስ መሊኡ ኣይኮነሎምን ደኣ እምበር ኣንደበትና እውን ክኣስሩና ፈቲኖም ትግርኛን ግእዝን ሓዲግና ብኣምሓርኝኦም ሃይማኖትና ክንመርሕን ዳዊት ክንደግምን ኩሉ ኣዚዞም ነይሮም። ንኺድ ወልዋሎ ሰቲ መስክን ጥሕሎ። እዚ ኩሉ ጥፍኣትን መከራን ሓሊፉ ኣብ ዝነበራ ውሑዳት ዓመታት፣ ዋላ እኳ እቱ ኣብ ውሽጢ መኳንንቲ ትግራይ ተተኺሉ ዝነበረ ሕምስምስን ምንሕናሕን እንተዘይዘሓለ እውን፣ ኣዝመራ ሕይሽ ኢሉ፣ ሕማምን ጥሜትን ትግራዋይ ህድእ ኢሉ ነይሩ። ብዙሕ እንተይጸንሐ ግና፣ ብመመኽነይታ ኲናት ዓድዋ፣ ምኒልክ፣ "ዝኸኣልካ ሰብኣይ ኩሉ ናብ ሰሜን ሰዓበኒ" እናበለ፣ ካብ ምሉእ ሃገር ንዘኽተቶ ህዝቢ፣ "ስንቅኻ ካብ ትግራይ እዩ" ኢሉ፣ ንኻልኣይ ግዜ ንዛ ዓድና መሊሶም ምሉእ ብምሉእ ኣጥፍእዋ። ካብ እኽለ ማይን እንስሳትን ሓሊፎም ኣርዑት፣ ነዊትን ዓምድታት ገዛውትን እንተይተረፈ ኣንደድዎ። ኣንስትን ኣዋልድን ተዓመጻ። ብድሕሪኡ ብዙሓት ኣቦኦም ዘይፍለጥ ቆልዑት ተወሊዶም እዮም። ክንደይ ዝተዓመጻ ቆረብቲ ኣዴታትን ኣንሽቲ ካህናትን እውን ንነብሰን ኣጥፊአን እየን። ትግራዋይ ኣብ ኲናት ዓድዋ ሕልፊ መስዋእቲ ኣብ ልዕሊ ምኽፋሉ፣ ምኒልክን ሰዓብቱን ዓዲ ኩሉ ኣጠፋፊኦም ካልኣይ ከም ዘይለዓል ኣድክየምዎ፣ ዝዝረፍ ኩሉ ጽዒኖም እዮም ንሽዋ ዝተመለሱ። ኣብ ኲናት ዓድዋ እቱ ብራእሲ ኣሉላ፣ ራእሲ መንገሻ ዮሃንስ፣ ኣቦ ጎይታናይ፣ ደገዝማት ወልድዬ ሓድጉን ካልኦት ብዙሓት ተጋሩ መራሕቲ እናተመርሐ፣ ቅቅድሚት ተሰሪዑ ዝነበረ ሰራዊት ትግራይ ትግርኚ መረብ ሰጊሩ ንጥልያን እግሪ እግሩ እናሰዓበ፣ ንደጉዓታት መረብ ምላሽ ነጻ እናውፅአ ንቕድሚት እንትግስግስ እንተሎ እውን ነይሩ። እቶም ትግራይ ትግርኚ ካብ ምድሪ ክሻብ ባሕሪ ብሓባር ክኸውን ዘይደልዩ ምኒልክን ሰዓብቱን ጦር ትግራይ ንድሕሪት ክምለስ ዘገደድዎ። ብዙይ እውን ተጋሩ መረብ ምላሽ ኣሕዋትና ኣብ ትሕቲ እቲ ተሳዒሩ እናሃደመ ዝነበረ ጥልያን ግዙኣት ኮይኖም ክነብሩ ተገደዱ። ኲናት ዓድዋ ንወላድየይ ግራዝማች ረዳ ገብሩ ሓዊሱ ወለድና ዝተኻፈሉሉ ውግእ ስለ ዝነበረ፣ ምኒልክን ሰዓብቱን ዝገበርዎ ሰሪ ኩሉ ኣዘንትዮምልና እዮም። ኣብቲ ኲናት ካብ ኩሉ ትግራይ ትግርኚ ዝተኣኻኸበ ጦር እዩ ነይሩ። እቲ ቀንዲ ሓይሊ ጥልያን ስዒሩ ዝበዝሕ ዓዲ ነጻ ኣውጺኡ ኣብ ዝባን ደጉዓ መረብ ምላሽ እናገስገሰ ዝነበረ። እዞም ብኣሽሓት ኮይኖም ምስ ካልኦት ተጋሩ ኣሕዋቶም ተሰሊፎም ክንደይ ጅግንነት ዝፈጸሙ ደቂ መረብ ምላሽ ተጋሩ ብውሳነ ምኒልክ ብዙሕ ተደናጊጾም ዝገብርዎ ጨኒቕዎም የመና ሓዚኖም ከም ዝነበሩ ወለድና ኣዘንትዮምልና እዮም። ምኒልክን ሸዋን እቲ ቀንዲ መግለጺ ጽላኣቶምን ሰሮምን ድማ እዙይ ንትግራይ ትግርኚ ከም ዘይነበረ ጌርካ ምብትታንን ምክፍፋልን ዝብል ምህዞኦም ነበረ። እዚ እውን ነቲ ትግርኛ ተዛራባይ ህዝቢ ከይሓብር፣ ሓደ ከይኸውንን ሓይሊ ከይህልዎ ንምድኻምን ዓሊሞም በብወገኑ ትግራይ ትግርኚ ገማሚዕኻ ንገሊኡ ብምሻጥ፣ ንገሊኡ እውን ከም ውህብቶ ንኻልኦት ብምሃብ ንተጋሩ ግዙኣት ምግባር እዩ ነይሩ። ብዘበነ ንጉሰ ነገስት ዮሃንስ ዝነበረ መሬት ትግራይ ትግርኚ ካብ ታሕቲ ኣልዋሃ ሒዙ ናብ ምብራቕ ክሻብ ባሕሪ፣ ከምኡ እውን ንፀሓይ ምጽዳቕ ንእንዳ ኣቦይ ምድሪ ኣገው ሒዙ ንወልቃይት ጸገዴን ጸለምትን ሓዊሱ ክሻብ ከሰላ ዘይሩ ንሰሜን ክሻብ ባሕሪ ዘጠቓለለ ከም ዝነበረ ኩልና በብገዛና ወለድና ዘዘንተውልና እዩ ነይሩ። ብዘበን ወራር ጥልያን መሊሱ ተኺልዎ ዝነበረ ምምሕዳር እውን ሙሉእ እኳ እንተዘይነበረ፣ ንዙ ካብ ጥንቲ ዝነበረ ግዝኣት ትግራይ ትግርኚ መሰረት ዝገበረ እዩ ነይሩ። ምኒልክ ምስ መጸ ግና ገና ደም ንጉሰ ነገስት ዮሃንስ እንተይነቐጸን ኣቐዲሙ ትግራይ እኳ ኣትዩ እንተየገበረን ምስ ሙሉእ ባሕረ ነጋሽ ንመረብ ምላሽ ገሚዑ ብውዕሊ ኣሲሩ ፍርቂ ትግራይ ትግርኚ ንጥልያን ሸጦ። ኣስዕብ ኣቢሉ ድማ ነቱ ካብ ጥንቲ ካብ መበቆሉ ትግራዋይ ዝኾነ ምሉእ ወልቃይት ጸገደን ጸለምትን ካብ ትግራይ ገሚዑ ንኣዝማድ ሰበይቱ ብውህብቶ ክወሃቡ ገበረ። ተጋሩ ተገዛእቲ ዓቀይቶ ተምሓሩ በጌምድር ክኾኑ ተገደዱ። ከምቱ ንደቂ መረብ ምላሽ ተጋሩ ተገዛእቲ ጥልያን ዝገበርዎም። ሕዚ ድማ ሃይለ ስላሴ መቐጸልታ ግፍዕን በደልን ምኒልክ ንዝተረፍና ከጥፈና ኩሉ መዓቱ የውርደልና ኣሎ ክንብል ኩሉ ገላሊጽና ኢና እነዘንትዎ ዝነበርና። ንኺድ ንኽልተ ኣውላዕሎ፣ ንኺድ ንኽልተ ኣውላዕሎ ክንበል ከጥሕሎ። እቱ ማእለያ ዘይብሉ ሰሪ ተግባር ምኒልክ ከም ዘሎ ኮይኑ፣ ብድሕሪ ምኒልክ ብሃፀይ ሃይለ ስላሴ ዝተገበረ በደል ዝኸፍአ ኾነ። ከምቱ ዝገለጽክዎ፣ ንሸሞንተ ኣዋርሕ ትግራይ ንበይንትና ብዘይገለ ሓገዝ መንግስቲ ሸዋ ንወራር ጥልያን እንትንምክት፣ እሳቶም ጸግዒ ሒዞም እናረኣዩ ብዓሰርተታት ኣሽሓት ተጋሩ ተወዳእና። ዓዲ ብምሉኡ ትግራይ ብመሬትን ብሰማይን ብሓዊ ብመርዚ ጥልያን ነደደ። መርዚ እናገበሩሉ ዝስተ ማይ እኳ ተስኣነ። ማይ ጽምኢ ገዲድዎ ዝሰተዮ ብኣሽሓት ዝቑጸር ሰብ ተወድአ። ብመረብ፣ ብዳዕሮ ተኽሊ፣ ብላዕላይ፣ ብዳማርያም ሸዊቶ፣ ብንዳባጉና፣ ብሽረ፣ ብኽልተ ኣውላዕሎ ፋጌና፣ ብተምቤን፣ ብንደርታ፣ ክሻብ እምባርዓዶም፣ ማይ ጨውን ኮረምን ማእለያ ዘይብሉ ህዝቢ ሃለቐ። ንዓናይ ራያ፣ ራያ፣ ዓዲ ሰቅያ። እዚ ኹሉ እንትኾን፣ እቶም ኣዛዚ ጦር ኢትዮጵያ ዝነበሩ ራእሲ ሙሉጌታ ይገዙ ምስ ሙሉእ ዝኸተተ ሰራዊቶም ኣብ እምባርዓዶም ጸኒሖም እውን ባዕሎም እቶም ንጉስ ምስ ሰዓብቶም ኣብ ማይ ጨውን ኮረምን ኮይኖም ህልቀት ትግራይ ይዕዘቡ ነይሮም። ብድሕሪኡ ጥልያን ንትግራይ የዳኺሙ ናብቱ ዝቋመትሉ ማይ ጨው ምስ በጽሐ ብናይ ሓደ መዓልቲ ገርጨውጨው ሃዲሞም ተበታተኑ። ብኡ ገይሮም እውን ዓዲ ሓዲጎም ተሰደዱ። ብኸምዚ እናልዓልና ወራር ጥልያንን መንግስቲ ሃፀይ ሃይለ ስላሰን ኣብ ልዕሊ ትግራይ ዝፈጸምዎ ተግባር ብገፊሑ ዘቲናሉ ኢና። ናፊቐ ወረ፣ ናፊቐ ወረ፣ ናፊቐ ወረ። ብዙይን ክንድዙይን ንሃይለ ስላሴ ንዒቕናዮምን ጸሊእናዮምን እንተለና ተመሊሶም መጺኦም ነገሱ ተባህለ። ዓዱን ሰቡን ንጸላኢ ራሕሪሑ ዝሃደመ ዝኸድዐ ሰብ ከመይ ገይሩ ካልኣይ ይነግስ እናበልና እውን ንግረም ነይርና። ይግደድ ኢሎም ወዮም ብማዕዶ ኮይኖም ህልቀት ትግራይ ዝምልከቱ ዝነበሩን ዳሕራይ እውን ሃዲሞም ሓዲጎምና ዝኸዱን ንጉስ ሽዑ ንሽዑ ምስ ተመለሱ ብግልባጡ ንትግራይ ወንጀሉና። ትግሬ ወጋኝ፣ ለጣልያን አሳልፎ ሰጠኝ ኢሎም ብዘይወዓልናዮ ወንጀሉና። ገዛእቲ ሸዋ ነገርካ እንትደልዩኻ ከምኡ ነይሩ ኣመሎም። ኣቐዲሞም ዘይናትካ ስምን ጸያፍ ተግባርን ይጥቅኑልካ። ወዮ ባዕሎም ኣውዲቖምና ዝኸድዑ ዝሃደሙ ንጉስ። ዋእ፣ ኣታ እዚ ንጉስ እንታይ ግበሩ እዩ ዝብለና ኣሎ? እንታይ ተገበርና ይሐሽ እንትንብል እውን ነበረ በብዓድና ናብ ምኽሪ ዝኣተና። ንሕና ሽዒቱ ኣቐዲምና ሸፊትና ንንቀሳቐስ ዝነበርና፣ እዚ ንጉስ እግሩ እንተይኣተወ ከምዚ ገይሩ እንተጠቂኑና፣ ደጊም ኣኽቲቱ እንተመጺኡ ኣይምሕረናን። እሞ እንታይ እንተገበርና ይሐሽ ኢልና እውን ኢና ዝመኸርና። ንዓናይ ኣኽሱም፣ ኣኽሱም፣ ንዓናይ ኣኽሱም፣ ኣኽሱም፣ ታሪክ ክንቀስም።